شالوم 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 بيتسب እግዚአብሔር አምላኽ ከመይ ጸኒሕኩም ኣንሓኹም ሰላሕ ዲኒ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና እዚ ዝበለጸ ቃል ዝበለጸ መዓልቲ ንካፈለሉ ፕሮግራምና እዩ ነዚ መዓልቲ ዝበለጸ ቃል ንመዓልትና ብልጽቲ ዝገብር ክንካፈል ኢና ሎሚ ንካፈሎ ቃል ኣብ ጉድጓድ በላዕቲ ኣይትብላዕን ኢኻ ድብል እዩ ኣብ ጉድጓድ በላዕቲ ኣይትብላዕን ኢኻ ኣብቲ ሓደገኛ ስፍራ ብሓደጋ ኣይትጉዳእን ኢኻ ኣብቲ ደስግእ ስፍራ ኣይትጉዳእን ኢኻ መጽሓፍ ቅዱስ ክዛረብ ከሎ ከምዚ ይብል ትንቢት ዳንኤል ምዕራፍ 6 ካብ ጥቕሲ 20 ናብቲ ጉድጓድ ምስ ቀረበ ንዳንኤል እናሕነቕነቐ ጸውዖ እቲ ንጉስ ከኣ ኣታ ዳንኤል ባርያ ህያው ኣምላኽ እቲ ኩሉ ግዜ እተገልግሎ ኣምላኽካስ ካብ ኣናብስ ከናግፈካዶ ከኣለ ኢሉ ንዳንኤል ተዛረቦ ሽዑ ዳንኤል ንንጉስ ወንጉስ ንዘለዓለም ህያው ኩን ወንጉስ ኣብ ቅድሚኡ ንጹህ ኮይነ ተረኺበ እሞ ኣብ ቅድሚኻ ከኣ ኣይበደልኩን እሞ ኣምላኸይ መልኣኹ ልኢኹ ኣፍ ኣናብስ ዓፀወ ኮቶውን ኣይጎድኡንን ኢሉ መለሰ ሃሌሉያ ረእዩ ሕዋት ንዳንኤል ዝቐንኡሉ ሰባት ስለ ዝነበሩ ምኽንያቱ ኣዝዩ ናይ ኣምላኽ ጥበብ ዝነበሮ ሰብኣይ ስለ ዝነበረ ሓደ መዓልቲ ብናይ ጸሎት ምኽንያት ረኺቦም ናብ ኣፍ ኣናብስ ከም ዝድርበ ገይሮሞ እቲ ንጉስ ግን ዳንኤል ክድርበ ኣይደልን ነይሩ ግን እቶም ብዙሕ ዓይነት መንገዲ ድፋእ ዳንኤል ውድቀት ዳንኤል ዝደልዩ ዝነበሩ ዝኣለሞ ውዲት ዝተሳኽዐሎም መሲልዎም ንዳንኤል ኣብ ኣፍ ኣናብስ ጉድጓድ ምድርባይ ጉዳይ ዘብቅዐ መሲልዎም ናብቶም ኣዝዮም ሓደገኛታት ኣናብስ ንዳንኤል ድርብየሞ እቲ ዝገርመኩም ነገር ግን ኣብታ ኣዝዩ ሓደገኛ ስፍራ ዳንኤል ደቂሱ ምንባር እዩ ኣብታ ኣዝዩ ሓደገኛ ስፍራ ዳንኤል ዓሪፉ ምንባር እዩ ካልእ ሰብ ኣብቲ ስፍራ ኣትዩ ኣይድቅስን እዩ ኖን ክድቅስ ብሂወት ኣይነብርን እዩ እቲ ዝገርመኩም ግን ዳንኤል ኣምላኽ እስራኤል ስለ ዝነበረ ኣብቲ ንኻልኦት ብሂወት ዘየንብር ንዕኡ ግን ብዕረፍቲ ቢርዎ ሎሚ መልእኽቲ ኣለኒ ኣብ ከመይ ዓይነት ኩነታት ህይወት ከኣትያ ኣላ በቲ ዝብላዕ ድመስል ድባላዕ ድመስል ኩነታትካ ድጥፍእ ድመስል ኩነታትካ ኣይትጠፍእን ኢኻ በቲ ኣዝዩ ሓደገኛ ትብሎ ኣብ ከባቢኻ ዘሎ ጉዳይ ኣይትጉዳእን ኢኻ ምኽንያቱ ኣብ ዙርያ ዳንኤል ዝነበሩ ኣናብስ ኣዝዮም ሓደገኛታት እዮም ኖን ምስኦም ኮፍ ከብሉኻ ኣብ ኣየር ኮለኻ ድቆልቦ ኣናብስ እዮም ነይሮም ዳንኤል ግን ኣይተቆለበን ዳንኤል ግን ኣይተሰብረን ዳንኤል ግን ኣይተበለዐን ድሕሪ ዳንኤል ዝተደርበዩ ዓጻጽምቶም ኣይተረፈን እቲ ዝገርመኩም ነገር ኣሕዋት እቲ ዘለኹም ስፍራ ንብዙሕ ሰብ ዝወድእ ክኸውን ይኽእል እዩ እስኹም ግን ኣይትጉድኡን ኢኹም ንምንታይ ተልኩምኒ ኣፍቲ በላዕ ዘለዎ ከይተበላዕኩም ዘንብር ናይ እግዚኣብሔር ኢድ ምሳኹም ምህላዋ ኣይትረስዑ ከምቲ ዳንኤል ኣፍ ኣናብስ ዓጪ ምሰናብስ ኣምላኽ ኮፍ ዘበሎ ሎሚ ድማ ኣፍቲ ንዓኹም ክበልዐኩም ደሊ ዘሎ ማንም ዓይነት ጉዳይን ኩነታትን ዓጪዩ እግዚኣብሔር ኣምላኽ ብዓወት ከሳግረኩም እዩ ስለዚ እቲ ዘለኹም ስፍራ ንብዙሕ ስለ ዘጥፍአ ኣኺሉ ንበቃ ኣይትበሉ መን ኢልኩም ኣይኣኸለኩምን ኣይበቃን ዋይ ተተባሃለ ምሳኹም ዘሎ ኣምላኽ እቲ ህያው ኣምላኽ እዩ ንኻልኦት ኣጥፊኡ ክኸውን ይኽእል እዩ ንኻልኦት ጎዲኡ ክኸውን ይኽእል እዩ ንዓኹም ክና ኣይጎድኦኩምን እዩ ኣብቲ ዘይድሓን ብድሓን ዘንብር ኣብቲ ዘይምቹ ኣመቺኡ ዘንብር ኣብቲ ሓደገኛ ስፍራ ገለ እኳ ከይተጎዳእካ ክትነብር ዝገብር እግዚኣብሔር እዩ ዘለኩም ስለዚ ሎሚ ኣሕዋት እቲ ዘለኹሞ ስፍራ ብርግጽ ሓደገኛ ክኸውን ይኽእል እዩ ብርግጽ ዘፍርሕ ነገር ክህልዎ ይኽእል ይኸውን ብርግጽ ንብዙሓት ድጎድኦ ክኸውን ይኽእል ግን ደስ ይበልኩም ኣምላኽ ዳንኤል ኣምላኽኩም እሞ እቲ ንምንጫታ ኣፎም ኣሕሊፉ ዘይሃበኩም እግዚኣብሔር ኣምላኽ ተመስግኑሉ ግዜ ቅድሚኹም ኣሎ እሞ እዚ ብዙርያኹም ዘሎ ጉዳይ ኣይውሕጠኩምን እዩ ኣብ ዙርያኹም ዘሎ ጉዳይ ኣይበልዐኩምን እዩ ኣብ ዙርያኹም ዘሎ ጉዳይ ኣይጥፍአኩምን እዩ ስለዚ ነገርኩም ከም ዝተወደአ ተስፋ ይትቁረጹ ነገርኩም ከም ዝኣኸለ ተስፋ ይትቁረጹ ኖ ምኽንያቱ እቲ ድጸውዐኩም እግዚኣብሔር እሙን እዩ ኣብቲ ዘለኹም ስፍራ ኣፍ ኣናብስ ዓጪዩ ጉዳይኩም ብዓወት ከፈጽመኩም እዩ ጥራሕስ እመንዎን እግዚኣብሔር ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ
بأمنت ناوشتي يقبلك الله آمين أزي أتصلوا لتصلهم بتحمقوا حقوسكم بزب تحت زلوا أدراشانا كونتاكت جورنا يهم سدليكم حجز كن لأخلكم هنا شالوم